2019 ويكا 30 حملة 2011 عام تمرتي زينا قدمنا أبز حالف سومونا مقالة استخايدة وعلى مهورات زملكت مدلاو كهلونا إيو سرع مدبنا خائر تراوينا بأمريكا إيو نقول لهم سنختم سيزعد مكم مني أفورك إيه زينا هنقدمنا كبتر سلطان كما يتمسيو نابزرزر زينا بغطتاخن آتشو بهراوي كللاوي منغست تግራይ بمغنيات موت اتي قدمي استات كلتا سومون بحر ميديترانيان زتغسته حرغا جلبا مغلص حزن اوصيلو 18 حمله 2011 عام تمرت كاب ليبيا ناب طليان نمسغار بزغاطم حدغا متحال جلبا 10 دق انستيو زركبو 16 تغار تولتي وردا ايروب كم زموتو اتمغلص يطقيسلو تمغلص وسيخو نمال حزب تግራይ سدرا قدات محازوتن فتوتن تم قدات صنعت يمنيبل እዚ ከምዚ ልኮሎ ኣብ ወረዳታት ኢሮብ ዓይጋን እንዳል ገዳን ግፍዒ ተባሂሉ ዝጽዋዕ አስከሬን እንተተሳኢኑ ዝፍጸም ስነ ስርዓት ምስለ ቀብሪ ትማሊ ሶኒ መፍጻሙ ቢሮ ኮሙኒኬሽን ዞባ መብራቅ ትግራይ ከም ዝገለጸ ዝረኸብና ዜና ሓቢሮሎ ሚኒስትሩ ሱዳን ቶም ኣብ መስራሕ ሰላም ኣወንታዊ ግደ ነይሩዎም ዝበሎም ኢትዮጵያን ሕብረት ኣፍሪካን ናይ ምስጋና መደብ ኣዳልዩ እቲ ቤት ዕዮ ኣብ መንጎ ወታደራዊ መራሕትን ሓይልታት ለውጥን ድሕሪ ዝተኻየደ ልዝብ መሰጋገር መንግስትን ፖለቲካዊ ውዕልን ድሕሪ ምኽታሙ እዩ ነቲ መደብ ኣዳልይዎ ብመሰረት እዚ ኢትዮጵያን ሕብረት ኣፍሪካን ኣብ መንጎ ክልቲኦም ወገናት ንምልዛብ ንዝነበሮም ወሳኒ ተራ ኣመስጊንዎም ኣሎ ኣብቲ እዋን ዝተለገሰ ሽልማት ንኢትዮጵያ ወኪሎም ዝተቐበሉ ኣምባሳደር መሐመድ ድሪር ከም ዝኾኑ ፋና ብሮድካስቲንግ ኣፍሊጦሎ አሜሪካውያን ዘይ መንግስታዊ ትካላት ምስ ኢትዮጵያ ዘለዋ ትካላት ገበርቲ ሰናይ ተሓባቢረን ደቂ አንስትዮ ዝለገሱ ስልጠና ኮምፒውተር ተዛዚሙ ዩኮድ ገርልስ ዝተባህለ አሜሪካዊ ትካል ምስታብ ኢትዮጵያ ዝተመስረተን ንመሰል ደቂ አንስትዮ ዝሕለቕን ትካል ተሓባቢሮም ካብ 23 ካልኣይ ብርኪ ቤት ትምህርትን ዝተወከላ ተማሃሮ ስልጠና ምልጋሱውን እቲ ዜና ይሕብር ወፃኢ ሃገራት ዝነብሩ ካልኦት ኢትዮጵያውያን ኣብ ተመሳሳሊ ስግግር ቴክኖሎጂ ንክነጥቡ ምክትል ሚኒስትር ሳይንስን ላዕለዋይ ትምህርትን እቲ ሃገር ፕሮፌሰር አፈወርቅ ካሳ መፀዋዕታ ኣቕሪቦም ይብል ወኪልና እስክንድር ፍሬው ፕሬዚደንት ዶናልድ ትራምፕ አሜሪካውያን ዘርአውነት ጸቢብነት ልዕልነት ጸዓዱ ንዝንቀሳቀሱን ከውግዙ ጸዊዖም ንሶም ነዚ ርእቶ ዝሃቡ ኣብ ኤልፓሶ ቴክሳስ ዳይተን ኦሃዮን ድሕሪ ተፈጸመ ጅምላዊ ቁትለት እዩ ዲሞክራሲያውያን ተቃውምቲ ግን እቶም ፕሬዚደንት ኣብ ዘርእን ኢሚግሬሽንን ኣመልኪቶም ዝተዛረብዎ እዚ ሃገር ንኽትከፋፈል ገይሩ እዩ ክብሉ ይነቕፉ ወኪልና ጅማሎን ዝለኣሆ ገብረ ካሩባ እዩ ፕሬዚዳንት ትራምፕ ኣብ ቴክሳስን ኦሃዮን ዝተፈጸመ ጃምላዊ ቁትለት ብዝምልከት ካብ ዋይት ሃውስ ንህዝቢ ኣሜሪካ መልእኽቲ ሕሊፎም My fellow Americans, this morning our nation is overcome with shock, horror. زخبركم أمريكاويان لو منقوه هاجرنا نزي زسنبد زسكخن زحزنن فصامه تحالفولا ፕሬዚዳንት ትራምፕ ኣብና ኣእምሮ ጥዕና ብምትኳር ንሓደጋታት ኢንተርኔትን ዓባዊ ናይ ቪድዮ ፀዋታን ኣጠንቂቖም ኣለዉ ምቁፃር ብረት ብዝምልከት ዝበልዎ የለን ኣብ ቀረባ ዓመታት ኣብቲ ሃገር ረኣዩ ዘለዉ ዘሰንብዱ ፍጻመታት ብዝምልከት ግን ከምዚ ኢሎም In one voice our nation must condemn racism, bigotry هاجرنا زرعونت ጸቢብነትን ልዕልነት ጸዓዱን በሓደ ድምፂ ክተወግዞ ኣለዋ እዞም ሓደገኛ አይዲዮሎጂታት ክሰዓሩ ኣለዎም ኣብ ኣሜሪካ ጽልኢ ቦታ የብሉን ጽልኢ ንኣእምሮ የጉትም ንልቢ ሰብር ንመንፈስ ከዓ ብቕጽበት ይበልዕ ብርክት ዝበሉ ኣባላት ዴሞክራሲያዊ ፓርቲ ኣብ ጽባሕ እዚ ናይ ቴክሳስን ኦሃዮን ጃምላዊ ቁትለት ንመደረ ትራምፕ ይኹንኑ ኣለዉ ካብ ክፍለ ግዛት ቴክሳስ ንፕሬዚዳንትነት ይወዳደሩ ዘለዉ መናሓንሕቶም ቦቶ ኦሮርክ ቶም ፕሬዚዳንት ኣብ ዝሓለፈ ግዜ ኣብ ልዕሊ ስደተኛታት ዝፈነዎም መጥቃዕትታት እቲ ሃገር ክትከፋፈል ኣስተዋጽኦ ገይሩ እዩ ኢሎም And then we need to stop the hatred and the racism and the intolerance and the fear-mongering. ኣብ መላእ ዝሃገር ዝለዓለ ህዝባዊ ሓላፍነት ዘለዎም ሰበስልጣን ንሪኦ ዘለና ጽልእን ዘርአውነትን ዘይምክኣልን ምልዕዓል ቅርሕንትን ጠጠው ክነብሎ ኣለና ብመሰረት ጋሉፕ ዝኣከቦ ዳሕራዋይ መዐቀን ርእቶ ህዝቢ ፕሬዚዳንት ትራምፕ ከም ፕሬዚዳንት ስርሖም ብግቡእ ይፍጽሙ ደለዉ ንዝብል 42 ጽቡቕ ኣለዎ ክብልዎም ከለዉ 54 ሚእታዊ ድማ ኣይጽቡቑን ይብልዎም
ኣብ ሆንግ ኮንግ ናብ ኣድማ ዝወሓዙ ናብ ለይታዊ ግጭት ምስ ፖሊስን ተቃወምትን ድሕሪ ምምርሑ ቻይና እቶም ብሓዊ ዝፀወቱ ብሓዊ እዮም ዝጠፍኡ ዝብል መግለፂ ኣውፅኣ ኣላ ወኪል ቻይና ኣብ ሆንግ ኮንግን ማካውን ያንግ ኦንግ ተቃወምቲ ሆንግ ኮንግ ንመሰል ምእካብ ብግቡእ ኣይተጠቕሙሉን ቻይና እንተኾነት ኣብ ሉኣላውነታ ኣይትደራደርን ኢሎም ተቃወምቲ ሆንግ ኮንግ ግና ብመግለፂ ቻይና ዝተዳሃሉ ኣይመስሉን ደውታ ኣብ ካሽሚር ንኻልኣይ መዓልቲ ኣብ ዝቐፀለሉ እዋን ውሳነ ዝሓለፈ ፓርላማ ህንዲ ፍሉይ መሰል እታ ግዝኣት ቀንጢጥዎ ርክባት ስለዝተቋረፁን ምእታውን ምውፃእን ስለዘይተኻኣለን መልሰ ግብሪ ነበርቲ ካሽሚር ንምንፃር ኣይተኻኣለን ዘሎ ሎሚ እውን ካሽሚር ኣብ ትሕቲ ሰዓት እትእቶ እያ ትርከብ ወተሃደራት ኣብ ፀው ዝበሉ ፅርግያታት ይንቀሳቐሱ ከም ዘለዉ እውን እቲ ዜና ይሕብር ሎም ክነ ኣብ ኣሜሪካ ተፈፂሙ ህይወት 31 ሰባት ንዘጥፍአ ቀትለታት ኣውጊዞም ኮሚሽን መሰላት ሕቡራት ሃገራት ሚሼል ባሽለት ንፅኑዕ ሕጊ ኣፅዋር ከም ዝድግፉ እውን ገሊፆም ናይ ጀኔቭ ወኪልና ሊዛ ሽላይን ዝለኣኸቶ ሪፖርት ኣሎ ምንያ ቤት ጽሕፈት መሰላት ሕቡራት ሃገራት ኣብ ጽላኣት ዝተመርኮሰ መጥቃዕትታት እናናሃረ ይመጽእ ኣሎ ክብል የጠንቀቕ ተመሳሳሊ መጥቃዕቲ እንደገና ከየጓንፍ ጽኑዕ ሕጊ ምውናን ብረት ንኽትግበር እውን ፀዊዑ ኣብ ኣሜሪካ ኢሎም ሚሸል ባችለት ኣብ ልዕሊ ቤተ መቕደስ ኣይሁዳውያን መሳጊድ ኣብያተ ክርስቲያንን ፈጸምቲ መርዓ ተመሳሳሊ ጾታ መጥቃዕትታት ይውሰኽ ከም ዘለውን ሕቡራት ሃገራት ጠቒሱሎም ወሃብ ቃል እቲ ትካል ሩፐርት ኮልቪል ሰበስልጣን ከምቲ ኣብ ቴክሳስን ኦሃዮን ዝተፈጸመ ኣብ ጽላኣት ዝተመርኮሰ መጥቃዕቲ ከበግስ ካብ ዝኽእሉ መግለፂታትን ዘረባታትን ክስምዑ ኣይግባእን ይብላ He called specifically on the United States to live up to its obligations to protect its citizens from ኢልካ ምድምዳም ኣይከኣልን ሰባት ናብ ዓመፅ ዝምለሱሉ መበገሲ ብርክት ዝበሉ ጠንቅታት ኣለው ንኣብነት ዕሙስ ጽላኣትን ገበንን ክኾኑ ይኽእሉ እዮም ከም ዝብሉ ተገሊጹሎም ኣብ መወዳእታ ህንዲ ነቲ ማዕረብ ፓኪስታን እውን ይግባእን እዩ ዝበሃለሉ ዞባ ካሽሚር ትህዝቦ ዝነበረ ፍሉይ ስፍራ ድሕሪ ምቕልባሳ ፓኪስታን መግለፂ ኣውፅኣ ኣላ ቀዳማይ ሚኒስትር እታ ሃገር ተግባር ህንዲ ናብ ኒውክሌራዊ ግጭት ከብፅሕ ይኽእል እዩ ነዚ ተርእዮ እዚ ንምትእንጋድ ዓለም ቅርብቲ ድያ ኢሎም እውን ሓቲቶም ነመስግነካ በትረን ዜና እዚ ሬድዮ ድምፂ ኣሜሪካ እዩ ኣብዚ ዝሓለፈ ቅነታት ኣብ መቐለ ዝተኻየደ ካልኣይ ዓለም ለኸ ዋዕላ ምሁራን ተጋሩ ዝተፈላለዩ መጽናዕታዊ ጽሑፋት ዝቐረብሉ እዩ ነይሩ ብዛዕባ እዚ ኣብ መቐለ ዝነበረ ዋዕላ ዓለም ለኸ ምሁራን ተጋሩ ኣለም ፍስሓነ ዝስዕብ ምድላው ይኽልና ኣሎ ኣብ ካልኣይ ዓለም ለኸ ዋዕላ ምሁራን ተጋሩ ካብ 25 ሃገራት ተኣኻኸቡ ከባቢ 1,000 ዝኾኑ ምሁራን እንትርከቡ ካብዚኦም 600 ዝኣኽሉ ዶክተራት እንትኾኑ 120 ድማ ተምሃሮ ዶክተሬት ምዃኖም ኣካብ ኮሚቴ ምድላው ካልኣይ ዓለም ለኸ ዋዕላ ምሁራን ተጋሩ ዶክተር ኪሮስ ጉዕሽ ሓቢሮም ዕላማት ዋዕላ መልክቶም እንትዛረቡ ከምዚ ይብሉ علامة تمزع كنا يوم كدات ناي ترانسفورميشن كدات اللونا ناي ايكونوميس غير نخفز ناي سوشيال ترانسفورميشن نخلي بغلغلوت ونبتعنا تمرتي او جيكن مسحنا لنا ترانسفورم كنغبرنا لنا اكيدنا يوم ነገር ግን ማሕነቆ ዝኾኑ ብዙሓት ጉዳያት ኣለውና በብ ዘርፉ ጥልቀትን ስፍሓትን ዘለዎ መጽናዕቲ ስለዘደሊ እቲ ተፈላለየ ቦታ ብሞዩ ዘገልግል ዘሎ ዝተማሃረ ሓይል ሰብ ዚካ ጽናዕት ምርምርን ገይሩ ቶም ዘለውና ችግራት ከመይ ክፈትሕ መለና ዝብል ሮድማፕ ንምቕማጥ እውን ትግራይ ናበይ ዝብል መልእኽቲ ኣለዎ ለዚ ናፍታን ደላ ነገር ንኽንበፅሕ በብ ዘርፉ እንታይ ክሰርሕ ኣለዎ ማዓ ክሰርሕ ኣለዎ ብኸመይ ክሰርሕ ኣለዎ ዝብል ናብ መሬት ክወርድ ብዝኽእል ስትራቴጂክ ፕሮፖዛልስ ፎር ኣክሽን ኢልናዮ ማለት ናብ ተግባር ክወርዱ ዝኽእሉ ዴሊቨረብል ዝኾኑ ሮድማፕስ በብታሽሙ ክህልውና ዘንበብ ዘርፉ ዘለው መራሕቲ ከዓ ንዕኡ ናብ እቅድ እንዳኣተው እንዳሸንሸኑ ናብ ተግባር ከውዕልዎ ምግባር ማለት እሺ መጀመሪያ ሙሉ ሽምካን يغني شمي كده نعمني بحال ناي بايتونا كابتن متحابرتي حدا طبق ذو على ذي انتي فايدة اللو تلو نتقرأي خون نزب تقرأي
ወቲ ናይ ምሁራን ተጋሩ ምይጥ ዘመሓላልፎ መልእኽቲ ሓያል እዩ ሓደ ቱ ህዝብና ምሁራት ደቁ ኣብ ዝተፈላለዩ ጉዳያት ይመክር ይዝት ከም ዘሎ ሕብረተሰብና ዝስምዖ ናይ ልምዓት ክኾን ይኽእል ናይ ዝተፈላለዩ ናይ ምንቅስቃሳት ስምዒት ኣወንታዊ ስምዒት ይሕድር ኣብቲ ሕብረተሰብ ናይ ሓድነት መልእኽቲ እውን የመሓላለፍ እዩ ኣብ ቁርፂ እዋን ትግራዋይ ሓደ ምዃኑ መልእኽቲ የመሓላለፍ እዩ ካብኡን ላዕሊ ግን እቶም ዘለዉ ትግራይ ዘለዉ ናይ ዲሞክራሲ ሽግራት ናይ ትምህርቲ ሽግር ናይ ጥዕና ሽግር ናይ ኩሉ ነገራት ሽግራት ካብ ዝተፈላለዩ ዓለም ዝመፅእ ምሁር ዘትዩ እዩ እና መፍትሒ እውን ኣቐሚጡ ሕዚ ዝተርፍ እንታይ እዩ እቲ መንግስቲ ክንደይ ዝኣክል ናይቲ ምሁር ሓሳብ بالتجوار يغير كاو ناتختاتله نايت حبرسب شجرنا خندي زاكل يمحيش زولي قدميت عبي زلايو بسرون قصلونا لو احنا ون بزح تمرت وسينا كم بارتي سلازي تبغيو يمارو عالم تسفاي بحال زنبرلو عدي سويدنيو كتما ستوكول مولدي من نتيجن عباي زلام بساغلو مخادا عقامتيتي تجرويتي بناتي ريتو زناي كالاي عالم نخ ناي مهارات متخخاب ولا بحث ጊዜ ለውጥ የምጽልና ተዚ ሐሰብና ተቀንደ ዓወት ተትግራዋይ ኩሉ ተገዳሽነት ከም ሓደ ኮይኑ ትግራዋይ ዘቦቡ ምሉኽ ከብ ከሎ እሱን ባዕሉስ ተተኣኪብካ ምዝታይ ምዝርራብ ምጅማር ከም ቀዳማይ ዓወት ኢለ ይወስዶ ብድሕሪው ዝመጽእ ፋይዳኻ እንተ ተኣኪብካ እንተ ተዛሪብካ ተተዋሃሂድካ ለውጥ ዘይመጽሉ ምክንያት የለን ንሪኦለና እውን ተጀሚሩውን ኣሎ ትግራዋይ ዝደልዮ ወላ አንሕና ምሁራትና ንጽውዕ ነብስናውን ሓረስታይውን እንታይ ዝደሊ ድሕንነት ህዝብና ብልጽግና ወይ ከዓ ዕቤት ሃብቲ ጽባቕና ብራ መምሕያሽ ይዝደሊ ንሱን ምግባር ካሊም ድሌት እንተሃልዩ ዘይግበር ነገር የለ ስለዚ ተዓወት ረኺብና የለና ማለት ተተኣኪብና ተዓዊትና ኣለና ማለት ሃያሉ ጎድፋይ በሃል ካብ ዩኒቨርሲቲ ወልቂጤ መጽ ሓድሽ ውድብ ሳልሳውያን ትግራይ መተሓባበሪኤ ኣብ ሳይንስን ቴክኖሎጂን ድሕር ሰሪሕና ኮይና ዘለምዐ ማሕበረሰብ ክህልወና እዩ እንታይ ማለት እዩ መንነቱ ዝፈልጥ ብኢኮኖሚ ዝዓበየ መጻዩ ክብይን ዝኽእል ንቑሕን ሕጉስን ማሕበረሰብ ክንፈጥር ንኽእል ኢና ስለዚ ኣብ ትሕቲ እዚ ሓሳብ እዚ ዝተፈላለዩ ምሁራን ተጋሩ ካብ ሙሉእ ዓለም ተኣኻኺቦም ኣለዉ ስለዚ እዚኦም ነቲ መንግስቲ እንታይ ክሰርሕ ከም ዘለዎ ምክንያቱ ዝተፈላለዩ ልምድታት ኣለዎም ዝተፈላለዩ ፍልጠት ኣለዎም ስለዚ ትግራይ ጠንካራ ክትኸውን ኣብ ሃገርና ኣብ ዞባና ኣብ ዓለም ፅዑን ተፈጣሪ ክትኸውን ትኽእል ብሳይንስን ቴክኖሎጂን ማለት ስለዚ ንቅድሚት ክወስደና ዝኽእል ዓለም ዘንበበ ኣፍሪካ ዘንበበ ሃገርና ዘንበበ ኩሉ ነገር ዝሓዘ ዶኩመንት ሓደ ዶኩመንት ንክህልወና ዝገብር እዩ ተወሳኺ ናይ ዓለም ሓድነት ክህልወና እውን ዝገብር እዩ ዓላማኻ ሓደ ዓይነት ዝኸውን ምሁራን ከቀራሩ ካብ ሓደ ሓሳብ ሓደ ዕላማ ከምፅኡኻ እንተለዎ እዩ ስለዚ እዚ ጉዳይ እዚ ተጋሩኹም ተጋሩ ኣብ ትግራይ ናበይን ውሰዳ እንታይ ትኾነት እዩ ዝፀበቐ ኣየናይ መንገዲ ዝሐሸ ዝብል ዝነፀረ ዓላማ ንክህልወና ዝገብርን ዓብይን እዩ ኢለ ዝግምት ብፍላይ ማሕደራን ሰላምን ኣመልኪቱ ዝቐረበ ሓሳብ ብጣዕሚ ዝምስገን ኣብ ርሑቕ ዝርኢ ትግራይ ናበይ እያ ክትኸይድ ዘለዋ ዝብል ፅቡቅ ሓሳብ እዩ ቀሪቡና በአጠቃላሊ ፅቡቅ ዘሎ ክብል ይኽእል ሃፍቶም በርሄ ዝበሃል ها ቴክኖሎጂ PLC ها ዝበሃል ድርጅት መጽ ብግል ይስራሕ ትሕዝ ዘሎ ግዜ ብዙሕ ናይ ሓበሬታታት ክፍተት ኣሎ ብመንግስቲ ደረጃውን ብሚድያ ደረጃውን ኣብ ኮሙኒኬሽን ቢሮታት ደረጃውን አጠቃላሊ ብመንግስቲ ኢትዮጵያውን ብመንግስቲ ክልል ትግራይውን ደረጃ ዓብይ ክፍተት ኣሎ ትዝዓበየ ክፍተት ዝመስለኒ ልዕሊ ሓበሬታ ልዕሊ ምጥቃም ቴክኖሎጂ ኣብ ምጥቃሙን ካልእ ክፍተት ኣሎ እና ሓደ ኣድላይነት ሓበሬታ እንታይ እዩ ተኻልእ ሓበሬታታት ሞኒተር ምግባር ኣናላይዝ ምግባር ስምዒት ምግባር ናይ ቴክኖሎጂ ሮል እንታይ እዩ ኣብ ዝብል ቀሪባ ነዚኦም ክልቲኦም ኣጣሪቅካ ንምኻድ እዩ ተሓሳብ ነይሩ ትዝዓበ ነገር ለዝሓስቦ ግን ናይ መንግስቲ ክልል ትግራይ ወኪላት ኣብቲ ኩነታት ምንባሮም ትናሃትን ሓሳባት ናብ ተግባር ክኣተሉ ዝኽእል ዕድል ሰፊሕ ይመስለኒ እና ንሱ ዝለዓለ ፍሉይ ዝገብሮ ዝናየሎም ዓመት እዩ ኩሎም ንዝሃቡ ንርእይቶ ኣዝየ የመስግን ንድምፂ ኣሜሪካ ሬድዮ ኣለም ፍስሓ ካብ መቐለ نمسكنك عالم زي راديو دمت أمريكا نبسرع مدمنا إيرتراوينا بأمريكا نحل فينا نايلومي مدب إيرتراوينا بأمريكا خلت مدبات يمكهلونا حدا أبزي أب نيويورك خونيوت خلايك أن من السوق وزدنا أيو بتم جمر تاخن جمر أب خلتشان عسران أب زكايد مرج أو وكلت حزب أمريكا مستاف تودادر ترؤسهم يلالو يلو إيرتراوي أمريكاوي عندهم قبر قرقشون من محدار 16 كفل جزات نيويورك وكيلو أب تمرج أكم زودادر أم جمر تور حسنا فليت اللو بزعوا وفر مرجون من قصق أساتهم بزملكت وين تخيداني عندهم مزراري باتولا
ኣብ ከተማ ኒውዮርክ ተወሊዱ ዝዓበየ ዓንዶም ኣብዚ ሕጂ እዋን ካብታ ከተማ ውፅእ ኢሉ ኣብ ዝርከብ ማውንት ቨርኖን ዝተባህለ ከባቢ ብሞያ መምህርነት ዘገልግል ዘሎ መንእሰይ እዩ። ዓንዶም ናብ ዓውዲ ፖለቲካ ከኣቱ ዝደረኾ ምክንያት ወለዱ ኣብ እዋን ቃልስን ናጽነት ኤርትራ ኣብ ምንቅስቃስ ተምሃሮ ሰሜን ኣሜሪካ ልዑል አበርክቶ ከም ዝነበሮም ብምግላጽ ብፍላይ ድማ ኣቡኡ ኣብ ፖለቲካ ንጡፍ ምንባሮም ብምሕባር ከምዚ ይብል We were always very much connected to Eritrea just because of my parents' political involvement and political interest. Father especially very, very active in politics and እቲ ናይ ስድራ ቤትካ ጽልዋን ክብርታቶምን ሰሪጽካ ኢኻ ትዓቢ ዋላ እኳ ብዛዕባ ታብ ኤርትራ ዝነበረ ፖለቲካዊ ጉዳያት እንተተዘራረብና ምስ ኣሕዋተይ ግን ብዛዕባ ፖለቲካ ኣሜሪካ ናጽነት ታሪኽ ሰውራ ዝብሉ ዓበይቲ ጉዳያት ንዘራረብ ነርና ብርግጽ ኣብ ፖለቲካ ከኣቱ ዝብል ሓሳብ ኣይነበረንን ግን ነቲ ዓውዲ ክፉት ዝኾነ ተሓሳስባን ትኹረትን ነርኒ A lot of the issues that revolve around, sort of lack of investment opportunities and lack of employment, they stem from the representation we have. በመጀመሪያ ኣብቲ ንሱ ዝተወከለሉ ከባቢ ዘሎ ፍልልያት ኣታዊ ሽቕለት ኣልቦነት ስእነት መንበሪ ገዛ ዝኣመሰሉ ጉዳያት ንምፍታሕ ከም ሰርሕ ይገልጽ እዞም ጉዳያት ዝረኣዩ ዘለዉ ብሰንኪ ተወካሊ ህዝቢ ከባቢ ካብ ውሽጣዊ ጉዳያት ኣብ ወተሃደራዊ መዳይ ዘተኮረ ናይ ወጻኢ ጉዳያት ትኹረት ብምሃቡ ይብል ስለዚ ኣብ ክንዲ ኣብ ሃገራቶም ሰብኣዊ መሰል ህዝቦም ዝጥሕሱ መንግስታት ሓገዝ ምሃብ ዝዓበየ ክፋል ባጀት ሃገር ኣብ ናይ ወጻኢ ጉዳያት ኣብ ምውዓል ከም ምፍጣር ናይ ስራሕ ዕድል ኣገልግሎት ሕክምና ንኹሉ ዝኣመሰሉ መዓላታት ክውዕል ኣለዎ ይብል ዓንዶም ኣብ ዓውዲ ትምህርቲ እውን ወፍሪ ክካየድ ብቐዳምነት ክስራሕ ከም ዘለዎ ይገልጽ መወዳደርቱ ኣብ ፖለቲካ ኣሜሪካ ንኣስታት 30 ዓመታት ኣባል ተወከልቲ ህዝቢ ኣሜሪካ ኮይኖም ዘገልገሉ እዮም ንሱ ከም ካብ ኤርትራውያን ስደተኛታት ወለዲ ዝተወልደ ምዃኑን ኣብ ፖለቲካ ንፈለማይ ግዜ ይነጥፍ በምህላው ንኽዕወት ዘለዎ ተኽእሎ ክውንነት እንታይ ይመስል That's a great question. I think there are, multiple ways to really look at what it means when someone's been in office for 30 years. I think first of all, when you've been in office for 30 years, just even if you're the እዚ ሕቶ ብብዙሕ መልክዑ ክረአይ ይከኣል መጀመርያ ንኣስታት 30 ዓመታት ተወካሊ ህዝቢ ኮይንካ ሓደ ቦታ ክትጸንሕ ከለኻ ዝበስሐ ግዜ ኣብዚ ዘይኮንካ ኣብ ቤት ጽሕፈት ተወከልቲ ህዝቢ ኢኻ ትሕልፎ ስለዚ ነቲ ህሉ ኩነታት ህዝቢ ክትፈልጦ ዘለካ ተኽእሎ ጸቢብ እዩ ብተወሳኺ ኣብቲ ንሱ ዝተመርጸሉ ግዜ ዝነበሩ ጉዳያትን ኣብዚ ሕጂ እዋን ዘለዉ ጉዳያትን ብኩሉ መልክዖም ተቐይሮም እዮም ብርግጽ ምስ ግዜ ተመክሮን ግኑን ስምን ርክብ ዝተፈላለዩ ኣካላትን ዝኣመሰሉ ኣወንታዊ ውጽኢታት ክህልዎ ይኽእሉ እዮም ግን ከዓ ህዝቢ ለውጢ ይደሊ እዩ ብተወሳኺ ካብ ስደተኛታት ስድራ ቤት ምምጻይ ንገለ ጉዳያት ካብ ኣሜሪካውያን ንላዕሊ ንጹር ገይረ ክሪኦም ሓጊዙን እዩ ስድራይ ብዛዕባ ኢትዮጵያ ሱዳን ካልኦት ሃገራት ዞባን ዓለምን ዘሎ ፖለቲካዊ ኩነታት እንዳተዘራረቡ ይንዓቢና ስለዚ ዝንዓይ ተወሳኺ ኣወንታዊ ረቋሕ እዩ as a child of immigrants actually gives me a way to look at these issues sometimes clearer than someone who isn't, At a young age, I always had an awareness of what was going on in the world just because, my parents would talk to me about Eritrea and Ethiopia and Sudan and everything that was happening in the world. عندهم أمر أخل تشهن عسران توكلت حزب أمريكان من مهدار 16 خفل جزات أمريكا نيويورك وكيلو همز ودادر زفلت اللبوتا أبتي أبجزيه عن النتو دهر سرعة نايت مرتجزيه تمهارو استفل على نتفتات زكايدولون زمهارلون زنبر بيت تمرتيو نسو نتبوتا زمرت ألو مخنيات اتبيت تمرتي كاب استفل عليه كفال حبرة سبت خباب زمت قلعو زمهارلون زهنت ألون بيت تمرت بمهانو كمون زحلف 10 عامتات إز بيت تمرتزي تعاطي بمصنحيو عندهم بتوسخي أبز حج أوان أبيات تمرت أمريكا سب تواهدو زمهارلو زيكونه تفلالين تخفافلون زنبرلو بوتا خوينلو زابيت تمرت زياغن كله تواهدو زنبرلا زنبره بيت تمرت عيبل The firmness of a raised fist and help America reclaim its promise. Yaakov, thank you. عندهم نمرج أخل تشهن عسران توكلت حزبي أمريكا خمز ودادر أبزفلت ألو مدره يأكل بزبل أبز حج أوان أبستفل عليه كفالات علم زركبو إرتراوين أبلع لمنجست إرترا زلاوهم تقامون مقلات ستقاملو زلو مريح قلب متقاميو مدرو زازيمو بزعبازي كم زيبل I think the idea of Yaakov is something that we have to think about not only in the Eritrean context. For me, being an Eritrean has empowered me from a young age to be resilient. إتي يأكل زبل تيما أبقد إرترا تراي زد حزر يكونن نعاي إرترا ونت جنا هبنوس عدمي حيال زخونة درخيت نمفلات من النتي زفترة نتقنعن على زخونة النجار كقالس زمهارنيو زد ما أب إرترا تراي زيكونة عمل العالم كفلت زلوه تمرتيو
እቲ ኣብ እዋን ሃፀይ ሃይለ ስላሴ ተማሃሮ ብቋንቋ ኣምሓርኛ ኣይንመሃርን ኢና ኢሎም ብምቋም ናብ ቃልሲ ኤርትራ ክጽምበሩ ዝገበረ ኣብዚ ሕጂ እዋን ድማ ኤርትራውያን ንነዊሕ ዝጸንሐ ምጥሓስ ሰብኣዊ መሰላትን ምእሳር ሰባት ብፖለቲካ ረኣዮም ኮነ ሃይማኖታዊ እምነቶም ኣብ ኤርትራ ይኣክል ኣብ ዝብሉ ዘለው እዋን ኣነ ኣብዛ ኣብ ከተማ ኒውዮርክ ዘለኹ ድማ ይኣክል ነቲ ገንዘብ ዘለዎም ኣብ ፖለቲካ ዝጸንሑን ጥራይ ድምፂ ዝህብ መስርሕ ፖለቲካ ይብል ኣለኹ ይብል ኣብዚ ምርጫ እንተተዓዊቱ ኣሜሪካ ምስ ኤርትራ ዝህልዋ ዝምድና ይኹን ኣብ ኤርትራውያን ኣሜሪካውያን ክትግበር ዝሃንጸጾ መደብ እንተለዎ ንዝብል ዘቕረብ ኩሉ ሕቶ ንዘሎን ብሕጂ ዝምስረትን ምንቅስቓስን ምትሕብባርን ኣብ መምዕባል ከም ዝሰርሕ ከምኡውን ኤርትራውያን ኣሜሪካውያን ኣብ ፖለቲካ ኣሜሪካ ተሳትፎኦምን ኣፍልጦኦምን ከዕብዩ ከም ዝሰርሕ ይገልጽ ብተወሳኺ ኣብ መላእ ዓለም ዘለዉ ሰባት ፍትሒ ማዕርነትን ሰብኣዊ መሰላትን ኣብ ዝኽበረሉ ቦታ ክነብሩ እየ ዝደሊ ዓንዶም ኣብ መወዳእታ ኣብዚ ሕጂ በፂሕዎ ዘሎ ደረጃ ክበፅሕ ዝተሓባበርዎ ኩሎም ምስጋና ገሊጹሎ نمسجنك وينتا زي راديو دمت أمريكا عيون عبتخالا أي كفل نايزي يرترينا بأمريكا مدام نحن نحلف عم النسو تازركب ولا الدخل بمنسات دندن زعبا أم مسرار تقوم على مؤمن بخمينا برعين زحازة درجة بقعات كتبصحو خمز قالون يبرهو أبز حلف ورحا حملة مجمرة أم النسو تابز تخايد مبل سنة 4 فيستيفال فيدريشن سبورت إيرتراوين سمين أمريكا كلاب دندن أبنتاوي تقانتا تباهيلات ترقوي حيام تولو ولا قبريلنا في خبابي أبسو عزلوان أزراري بو منيرو شمي موسى تسفاي بحال أنا ناي دندن سكرتاري ناي بورد ممبر أبزي عمزير قبرنايو ناي سبورت فستيفال نخلو إرتراوي أميرسا زلو أمريكا ني سومن ندقومن أبزي بحساب كنا عمتو أنا بعل قبرنايو بزي أبزي أبتشرت للو صحف أنا لومي حدنتنا نتصبح بيتنا زبل كم إكزامبل خون خالقها يتسفانا رجع خلتي عبنا قرلو سبورتن فاميلين يوز سلستيو بحساب تمسريتو نقدميت نخيد تسفى نقبر بوينا قا مسكالة كوميونيتي شير نقبر كم زقا أبكال خرق عبن بريجنن حركات بناشنالن مع فيروس كلنا حركة زي أبعمد كم زين نحنوعل تسفى نقبر حراي صغر بوجن كذي كلاب دندن أنا بيجوز إذا خير زلوا أمتعت بس ياخم دليو شميت جريدا جرز جير بحال أنا دندن ممبر كخون كله عد سلست أودات أبزي تساتفو زجبرو زلون عد مالتيو كالخا بورد ممبر كويني تساتف فيني ركض محجي حجها نقصل لنا كوميتي تخفافيلنا نزين تريو زلهم عبي إيفنت أبزين نايتهم قالت انترتينمنت ديبارتمنت مديبه نت ديبارتمنت مرحول له تبغون خيدا لنا مالتي حجي دندن كبيت السيا أبي تبتحلنا زبل حتو قد محجي كل سب يدو تيو تبع جماعة مراجع ميرولنا نحنا ولا مونغو نمتا أمبري زكالنا غيرنا نقدميت كم تخيل خنريا خلنا ناي بحق إذا حجوز نجاريو حجي دكنا بكعصوت راح يكون زترقوم زي نجارسي كاب كل ستيت تستفل عليه تأكيبهم نعاتهم زمسلو سبات ندار عيو identity crisis كجتمهم مبزحتهم كوليج كخدو خلو مني أنا إلهم زحتو بزحتها له حجي زيا بحلي زيا ناي بحقي نتا حتوس ملسي تخون الله مالتيو بخالق وجن كا كل سب كمتي موسى زبلو بحنسب بحبار كوينا حدا علامة غيرناس نقدميت بروجريسيف بزخونه مجدي دندن كلب طرح كيكونه نت كوميونيتي ان جنرال نقدميت نخن وسدو يو علامنا شبه يوسف تكي بحال أبال بورد ممبر ناي دندنية تعلامة ناي لومي حدنتنا نصبح بيتنا زبل أبدأ كنا تمركز ناي وهنياتو زما قلعت أبتمرتي تداني بزيادة أحيلهم تراد تعوتو أبزي محبر السب هم بريجين وحاجراوسي نفعتهم مهارو سلازولا نفعتهم قلعت سلازولونا نعتاتهم معكا كم أدل دل كنجور لهم كأني كابتز مثلا عد مالتي سلازي كلاتهم انتاينتهم ترافلتهم كم يجرون كم زنورو أبي وتهم نفلتوا مالتي الحركة أني تي محواس ننحلهم أو حاجة بابل ترح كنا براين دليوم ناقلي أتوم حاجة فليز ولا وتاتنيهم دك عدهم بعلم زي فلتلو خونس لزفولو زي ما تأكخب خنوم دندنسني حناصيت نايز مصوزلو بلحتي قلعت نتحبر تسبنا نخطو دلوس لندلي إذا خايت علامنا نايلهم حدنا نصبح عبيتنا زبدلنا حجي من خجلت خل أنت أيتي نخلوت أرأيك تكونوا تدليو تيجي عبزي سعوتكم وعواتاسي نخلو وين كتأكم كم زغل
أنا ما بيقرب كسلا نعم دندن up 2005 be concerned parents تشين حمشتن أبوات وعشت عطنور ندك أنا خم يجرنا هنا خمسة إحنا عندنا صوتنا بحساب بفرز حلفنا كم يجرنا رأينا حد قولهم توهيلو تمسرتو دريجن ناب ناي community ناي use كاب سبورت عليه كنا ساكر عليه باسكتبول توسيو use development in general كم وصل زغرة السؤال أنت حدث connection among توم من السيات نرحدهم بحساب معباي أبغى ناي تمرتي ناي college متسخة بحساب كونكا لقونا نجار تمكتو مالتي information academic SAT بروزح نجار الله بحاجة كروز أن إحنا معبلون دلي يزغلوا بزميل صار خم example توسيرو أبكال community كم وعينت بسكاسية تجارو بحبر كمفرلاي ديله بزخونا نجار توم سرابيت نهري تام عصا نعوقو ونزيفكا أبتناي family نايوز قدام نتيبكا مسرح مالتي جيب عمل زي تجبره نخولو من ساتادلو regardless ناتو في زمالتات ويدلتات إزي ناي فاميلي ناي كولرتني نحنا خاب بحنساب عبيان وعلينا هم سلزلو سينتن كالوت يتفل اللي أوش تزلو ناي individual كوينو يتسبورتك ناي حبار تفقر ناي حبار تمعبال ناي حبار أو نحرر فوكس جرنا after كامن زلو سكساسن يتي عبيتن خملت سموهانو وينا نحنا خا كم example تذكر الناس تم كالوت كمان ريوم مهارون كوميتات كأخ أطلون بزح زوسخ نجاري بالليل موسى ودي أقوله كل شعب حنساب بحبار كتسرح كلها وتيت زبلته كم زخون طرح منشن كجبري دليل حبيبي كم زدليو دندن us.com كيدم زدلي وحبيبي آخره هوليوم فتشوا رأينا تسرحنا خاني أبتكبار الرلو فورن سلاما نخلو ود هجر دك هجر thank you نمسكنك تولد زي راديو دمت أمريكا نابريتو تاتم كن حالتنا أمريكا حزبه وجنبارنا هذه إرترا نابناي إسياس نفرت هجدس كابزقير كند فرت أفتخون حق وسمعنا يسلتي كل جزء عبايت هذا يلو بوليتيكاوي حسب هذه إرترا عبدون قرنا عب شجرن أجمن حسارة مكران عودوا وزرق زلوا سرعة مينستر حرشة غيرو زنابالو عمي صبغ نيرلو نزمن كافتس قبنا نلعلي نايب حكي زي حزن إذا حكي جل سلوه يتقبر توم ترى هزبي أقالي عمو كم في نسو الحسوة زنبرة أيكون أنت أزمراني إرترا نحن هزبنا خطأ نقلنا هزبنا أخره إنا ندلي جد هزبنا إرترا زي بلعو زي تعامو زي يرخبوا كم يرخبوا ندام سلكم وبزمدوكم نقدس بتو دوروا وزلكم حدث زي حزن ندل بتعمل زي حزن بتعمل يقدر سلوزي عدد حجون عدد حصد بروباغندا لا يقدس كم طلع سقطوا نزل إرترا بتي حقيقة نرو حقيقة صدموا شجرن عم حلالو نوها بريتون مسكن بار حقور دقيقة لون بموسيقى قد فاي هاني محرط